ናይ ኣቦይ ብሩኻት፣ ዓለም ክምስረት ከሎ ተዳለወልኩም መንግስቱ ውረሱ ዝብል ድምፂ ክሰምዕ ምእንቲ ኢልና፣ ከምቲ ጎይታ ዝደልየና፣ ከምቲ ጎይታ ዝበለና ዶ ንነብር ኣሎና? ሃዋርያትሲ ንገሊላ ኢልዎምሲ ኣብ ካልእ ኸይዶም ኢልና ሎሚ ብሃዋርያት ኣይኮንናን ክንዛረብ፣ ብነብስና ኢና ክንዛረብ። ንሕና ኸብቲ ዝበለና ዶ ኣለና? ኣብቲ ዝደልየና ዶ ኣለና? ኣብቲ እተኣዘዝናዮ ዶ ኣለና? ናብ ቤቱ ዝበለና ናብ በረኻ፣ ናብ ፍቕሪ ዝበለና ናብ ጽልኢ፣ ናብ ትሕትና ዝበለና ናብ ትዕቢት፣ ናብ ሰላም ዝበለና ናብ ህውከት እንተ ደኣ ንኸይድ ኮይንና፣ ንሕና እውን ካብቶም ገሊላ ገዲፎም ናብ ካልእ ዝኸዱ ካብኣቶም ክንሓይሽ ኣይንኽእልን ኢና። እሞ እዚ ትንሳኤ ክንብል ከለና መገድና እነቕንዓሉ፣ ሓሳብና እንልውጠሉ፣ ከምቲ ክንኮኖ ዝግብኣና ድማ ክንኮነሉ እዩ እዚ በዓል እዚ። ምኽንያቱ ንክርስቶስ ሞት ሕጂ ኣየጽንዖን፣ ንሕና ድማ እዚ ሕጂ እንሞቶ ሞት ኣይኮነ፣ እንታይ እዩ? ድቃስ እዩ ዝበሃል። ሞት ደሓር እዩ ዘሎ። እሞ ሕጂ ኣብቲ ጎይታ ዝበለና፣ ከምቲ ጎይታ ዝደልየና፣ ከምቲ ጎይታ ዝኣዘዘና፣ ከምቲ ጎይታ ክንኮኖ ዝግብኣና ኮይንና ክንመላለስ ኣምላኽና ሎሚ ንዓና ይደልየና። ከምቲ ንዓን እሱ ዝደልየና ኮይንና እንድሕር ተመላሊስና ድማ እንታይ ኣለና? ዓወት ኣለና። ናይ ብሓቂ እኮ እዩ ዝገርም። ኣብ ዓለም ጸበባ ኣለኩም፣ እንተኾነ ግና ኣነ ንዓለም ስዒረያ እሞ ኣጆኹም ዝብል ጎይታ ንኹሉ ዝስዕር፣ ሞት ሕጁ ከጽንዖ ዘይኽእል ኣምላኽ እናምለኽና ዝተሳዕረት ዓለም ተዋሂብና ከለና፣ እታ ተሳዕረት ዓለም ንዓና እንታይ ገይራሃና ሎሚ? ስዒራሃና። ዝተሳዕረት ዓለም ስዒራትና። እንታይ ኮይና እያ እተሳዕረት ዓለም ስዒራትና? እንታይ ኮይንና ኢና? ካብቲ ሰዓሪ ኣምላኽ ስለ ዝረሓቕና። ከምቲ ሰዓሪ ኣምላኽ ዝደልየና ኮይንና ንመላለስ ስለ ዘየሎና። ሕጂ እውን ኣበይ ነርኩም ዝብል ኣምላኽ ኣይኮነን፣ እንታይ ደኣ ኣበይ ኣለኹም ዝብል ኣምላኽ እዩ እሞ፣ ሕጂ እውን ናብ ኣምላኽና ገጽና። ሎሚ እዚ ቃል እዚ ናብ ገሊላ ክኸዱ ንገርኦም፣ ኣብኡ ክርእዩኒ ዝብል ንዓና እዩ ሎሚ። እቲ ከም እምነ መቓብር ኮይኑ ጸቒጥና ዘሎ መልኣክካ ልኢኽካ ኣልዕለልና፣ ኣብ ኣእምሮና ኣብርሃልና፣ መገድና ኣቕንዓልና፣ ሕልናና ድማኒ ብጀካ ንስኻ ካልእ ገዛኢ ከይህልዎ ኣምላኽና እቲ ጸቒጥና ዘሎ ናይ ዓለም ነገር እንታይ ግበረልና? ኣልዕለልና። እዛ ዓለም እኮ ሎም መቓብር እያ ኮይናሃና። መቓብር ድማ ጋህዲ በለ ኣይኮነን፣ ዕጾ እዩ። ሎሚ ኣምላኽና ኩሉ ነገር ኣልዒሉ፣ ኩሉ ነገር ጸቒጥና ዘሎ ቀንጢጡ፣ ናብቲ ንሱ ዝደልየና ወይ ድማ ኣብቲ ንሱ ዝደልዮ ክንርከብ ኣምላኽና ንኹልና ይሓግዘና። ኣውደ ዓመትና ይባርኸልና፣ ይቐድሰልና። ካብ ሞት ግብሪ ናብ ህያው ግብሪ፣ ካብ ግብሪ ሓጢኣት ናብ ግብሪ ጽድቂ እንሰጋገረሉ በዓል ትንሳኤ ይግበረልና። ኣብዚ እዋን እዚ ኣብ ጭንቂ ኣብ መከራ ዘለዉ ራህዋ ዝረኽብሉ፣ ብስጋ ብነብሲ ተኣሲሮም ዘለዉ ምፍታሕ ኣዋጅ ዝረኽብሉ፣ ሕዙናን ዝጸናንዕሉ፣ እዛ ትህወኽ ዘላ ዓለምና ድማ ሰላም እትረኽበሉ፣ ሃገርናን ከባቢናን ድማ ህድኣትን ርግኣትን እንሰምዓሉ ትንሳኤ ይግበረልና። ሎሚ ንዓለምና ዝህውኻ ዘሎ መን እዩ? እቲ ኣብ መስቀል ጎይታ ዝቐጥቀጦ እዩ ንዓለም ዝህውኻ ዘሎ። እንታይ ኮይኑ? ንሕና እምቢ ኢልና እሞ ዳግማይ ሕጂ እውን ከም በደልና ዘይኮነስ ከም ምሕረቱ ርእዩ ጎይታ ዳግማይ ንዲያብሎስ ክቕንጥጠልና እሞ ሰላሙ ከብዝሓልና እግዚኣብሔር ኣምላኽና ቅዱስ ፍቓዱ ይኹነልና። ተረፈ ግዜና ድማ እግዚኣብሔር ምሳና ይኹን። እዚ ሰሙን እዚ ኣብ ሰዓት እዚ ንግሆ ንግሆ ጸሎት ኣለና እሞ መጺና እቶም ጥዕመና ክንሳተፍ ናይዚ ሰሙን እዚ ሰባት እግበረና። እግዚኣብሔር ኣምላኽና ስለ ኩሉ ምስጋና ይብጽሓዮ። ኣሜን። ቃለ ህይወት የስምዓልና። በስመ አብ ወወልድ ወመንፈስ ቅዱስ፣ ወመንፈስ ቅዱስ። ምስጋና ይኹኖ መድኃኔ ክርስቶስ፣ መድኃኔ ክርስቶስ። ብስም ቅዱስ ስምካ ብንጹሕ ሕሊና፣ ብንጹሕ ሕሊና ኣብ ዙርያ መቕደስካ ንርከብ ኣሎና፣ ንርከብ ኣሎና። ልደት ቤተልሔም፣ ጥምቀት ዮርዳኖስ፣ ጥምቀት ዮርዳኖስ፣ ሃይማኖት ተዋህዶ፣ ድሕነት ሥጋ ነፍስ፣ ድሕነት ሥጋ ነፍስ፣ በጃ ኩሉ ዓለም፣ መስዋዕተ ድሕነትና፣ መስዋዕተ ድሕነትና፣ ክርስቶስ ቃል ኣምላኽ በጊዕ ፋሲካና፣ በጊዕ ፋሲካና። ጎይታ ጎይቶት ልዑል ክርስቶስ ፈጣሪ፣ ክርስቶስ ፈጣሪ፣ ምስጋና ይብጻሕካ ብሰማይ ብምድሪ፣ ብሰማይ ብምድሪ። እምነትና ንምጽናዕ ባዕልኻ ርዳና፣ ባዕልኻ ርዳና። መንፈስካ ብምልኣኽ ባርኽ ጉባኤና፣ ባርኽ ጉባኤና። ወሃቤ ሕይወት ጸጋ ዘጸጋ፣ ጸጋ ዘጸጋ። ኣሜን ሃሌሉያ፣ ኣልፋ ኦሜጋ፣ ኣልፋ ኦሜጋ። መድኃኔ ዓለም ኣድሒኑና ብዘይሕሱ ቃሉ፣ መድኃኔ ዓለም ኣድሒኑና ብዘይሕሱ ቃሉ። ደስ ይበለና፣ ደስ ይበለና፣ እልል በሉ፣ እልል በሉ፣ ኣድሒኑና ብዘይሕሱ ቃሉ። ደስ ይበለና፣ ደስ ይበለና፣ እልል በሉ፣ እልል በሉ፣ ኣድሒኑና ብዘይሕሱ ቃሉ። መድኃኔ ዓለም ኣድሒኑና ብዘይሕሱ ቃሉ። መድኃኔ ዓለም ኣድሒኑና ብዘይሕሱ ቃሉ። ደስ ይበለና፣ ደስ ይበለና፣ እልል በሉ፣ እልል በሉ፣ ኣድሒኑና ብዘይሕሱ ቃሉ። ኣድሒኑና ብዘይሕሱ ቃሉ። መድኃኔ ዓለም ኣድሒኑና ብዘይሕሱ ቃሉ። መድኃኔ ዓለም ኣድሒኑና ብዘይሕሱ ቃሉ። ደስ ይበለና፣ ደስ ይበለና፣ እልል በሉ፣ እልል በሉ፣ ኣድሒኑና ብዘይሕሱ ቃሉ። ደስ ይበለና፣ ደስ ይበለና፣ እልል በሉ፣ እልል በሉ፣ ኣድሒኑና ብዘይሕሱ ቃሉ። ብደሙ ክቡር፣ ክቡር ቤዘወነ፣ በደሙ ክቡር፣ ክቡር ቤዘወነ፣ ኣኮ በወርቅ ኃላፊ ዘተሣየጠነ፣ ኣኮ በወርቅ ኃላፊ ዘተሣየጠነ፣ ኣኮ በወርቅ ኃላፊ ዘተሣየጠነ፣ ኣኮ በወርቅ ኃላፊ ዘተሣየጠነ፣ በደሙ ክቡር፣ ክቡር ቤዘወነ፣ በደሙ ክቡር፣ ክቡር ቤዘወነ፣ ኣኮ በወርቅ ኃላፊ ዘተሣየጠነ፣ ኣኮ በወርቅ ኃላፊ ዘተሣየጠነ፣ ኣኮ በወርቅ ኃላፊ ዘተሣየጠነ፣ ኣኮ በወርቅ ኃላፊ ዘተሣየጠነ፣ ብደሙ ክቡር እዩ፣ ክቡር እዩ ዓዲጉና፣ ብደሙ ክቡር እዩ፣ ክቡር እዩ ዓዲጉና፣ ብኃላፊ ወርቂ ኮነን ተሻይጥና፣ ብኃላፊ ወርቂ ኮነን ተሻየጥና፣ ብኃላፊ ወርቂ ኮነን ተሻየጥና፣ ብኃላፊ ወርቂ ኮነን ተሻየጥና። ናብ ኣምላኽ የማዕቁባ የልዕል ናባኻ። ካብ ምቕማጠይ ተሲኤ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ እምልኸካ፣ ንጉስ ኢኻ እሞ እንግሰካ። ነፍሰይ ናብ ኣምላኽ የማዕቁባ ኣእዳወይ የልዕል ናባኻ። ካብ ምቕማጠይ ተሲኤ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ እምልኸካ፣ ንጉስ ኢኻ እሞ እንግሰካ። ነፍሰይ ናብ ኣምላኽ የማዕቁባ ኣእዳወይ የልዕል ናባኻ። ካብ ምቕማጠይ ተንሲኤ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ እምልኸካ፣ ንጉስ ኢኻ እሞ እንግሰካ። ስለ ኩሉ ተመስገን። እዛ ረፍዲ እዚኣ ኣብ ቤትካ ንዓኻ ከነመስግን ዕድል ስለ ዝሃብካና ክብርን ምስጋናን ንዓኻ ይኹን። ኣሜን። ዘብጻሕናዮ ጸሎት እስኻ ተቐቢልካ ድማ መወዳእታና ክጽብቕ ኢኻ ትደሊ እሞ፣ መወዳእታና ድማ ኣጸብቐልና። ኣሜን። ከም ምሕረትካ እምበር ከም በደልና ኣይትኺደና። ኣሜን። ትንሳኤኻ ንዓና እንታይ ኢልና ሓሲብና ኣስተንቲንና፣ ናህና ትንሳኤ እውን ከም ዘሎ ተረዲእና፣ ተንሲእና ናበይ? ናብ ጸልማት ዶ ናብ ብርሃን? ናብ ጸጋም ዶ ናብ የማን? ኢልና ክንሓስብ ከነስተንትን ሕጂ ኣምላኽና ንስኻ ርድኣና። ኣሜን። ኩሉ ነገርና ነቲ ዘይጠቕመና ገዲፍና ናብቲ ዝጠቕመና፣ ካብ ምዉት ግብሪ ናብ ህያው ግብሪ፣ ካብ ግብሪ ሓጢኣት ናብ ግብሪ ጽድቂ፣ ካብ ግብሪ ጸልማት ናብ ግብሪ ብርሃን ክንሰጋገር ንስኻ ሓግዘና። ኣሜን። ንዓለም ኩላ ድማ ሰላምካ ኣውርደላ። ኣሜን። ምሕረትካ ሃበና። ኣሜን። ኩሎም ዝወለድናዮም ባርኸልና፣ ንዓኻ ዝኾኑ ግበረልና። ኣሜን። ኣብ ጭንቅን መከራ ዘለዉ ድማ መስተሮ ፍጠረሎም። ኣብ ሰማያት ትነብር ኣቦና፣ ስምካ ይቀደስ። መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን እንደገና ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ፣ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ፣ ፍስሕቲ ደስ በልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ ኣምላክነ መድኃኒነ ኢየሱስ ክርስቶስ ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ለብሩክ ከሳቴ ብርሃን አንትሙ አበው ካህናት ወአበው ዲያቆናት ዕሩያን ሣህሉ ሕፃናት በበስምክሙ ኩኑ ፍቱሓነ ወንጹሓነ ኢይረሲዐነ ኩልዋን ሰማያት። እግዚኦ መሐረነ ክርስቶስ መልዐ 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ጸግወኒ ኦ አቡየ ቀሲስ በጸሎትከ ቅድስት። ዝሓለፈ ይምሓርኩም፣ ብዝመጽእ ይሓልኹም፣ ብኣፈን መንፈስ ቅዱስ ካብ ማእሰር ሓጢኣት ትፍታሕኩም። በእንተ እግዝእትነ ማርያም መሐረነ ክርስቶስ። በእንተ እግዝእትነ ማርያም መሐረነ ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። ድሕር ኢልና ድመጻና መስቀል ተሳለማና። ክርስቶስ ተንሥአ እሙታን አሰሮ ለሰይጣን ሰላም ይኩን። ክርስቶስ ተንሥአ እሙታን አሰሮ ለሰይጣን ሰላም ይኩን። ራይ እግዚኣብሔር ይቀበሎ። ብሩኽ መዓልቲ ግበረልና። ክሳብ ሰንበት ከም ትንሳኤ ንጎ ንግሆ ጸሎት ኣለና ካብ 6 ክሳብ እዚ ሰዓት እዚ እሞ እቶም ጠመና ንምጻእ ወይ ዓበይቲ ብሕማም ብገለ እውን ፋሲካ ዘይመጻና መስቀል ዘይተሳለምና ሰሙን እዚ ክፉት እዩ፣ ንመጽእ ንኽእል ኢና። ጥዑም መዓልቲ ግበረልና።